سلام كمصلح كبرات خطات تقدموت ميديا نسع زدالنا لكم تكوسات حبريتات دمحجنا قريبنا لنا كتكتاتلونا ندعدمنا نيشانلنا لايك سبسكرايب شير مقبار نزهركم نفوتو برستاتهم كنفلم سراويت تግራይ ኣብ ውሽጢ 3 መዓልቲ ዕጥቁ ክፈትሕ ምዃኑ ተጋዳላይ ጀነራል ወዲ ወረደ ገሊጾም ኣብ መንጎ ኣዘዝ ሰራዊት ስርዓት ስግደፍ ዝተፈጠረ ምክፍፋል ተጠናኺሩ ከም ዝቐጸለ ተሓቢሮም ፕሬዝዳንት ነበር ናይጄሪያ ምስ ኣብይ ዝነበሮ ሽርክና ኣጊዶም በሓልታት ጽንተት ኣብ ልዕሊ ህዝቢ ትግራይ ዝተኣወጀ ቁልዕ ወራር ማሕበረሰብ ዓለም ክፈልጦን እቲ ዝተፈጸመ ጆኖሳይድ ዓለም ብስሙ ክጽውዖን ከም ዝግባእ ተገሊጾም ن31 ደቂ ኣንስትዮ ዝዓመፀ ሰብ ድሕሪ 4 ዓመት መንነቱ ተፈሊጡ ዝብሉን ካልኦትን ኣለውና ምሳና ጽንሑም ሰራዊት ትግራይ ኣብ ውሽጢ 3 መዓልቲ ዕጥቁ ክፈትሕ ምዃኑ ተጋዳላይ ጀነራል ወዲ ወረደ ገሊጾም ተወከልቲ ስምዕ ዘተ መንግስቲ ትግራይን ኢትዮጵያን ከምኡውን ላዕለዎት ሓለፍቲ መንግስቲ ትግራይን ብተኸታታሊ መግለጺ እናሃቡ ይርከቦም ዋና ኣዛዝ ሰራዊት ትግራይ ተጋዳላይ ታደሰ ወረደ ወዲ ወረደ ኣብ ስምዕ ሰላም ኣመልኪቱን መግለጺ ዝሃበ እንትኸውን ብፍላይ ንብዙሓት ጉዱሳት ተጋሩ ቀንዲ መዘራረብ ዛዕባ ኮይኑሎም ኣብ ሕጂ እዋን ናይ ሓይሊ ጎንፂ ብሰላማዊ መንገዲ ንምፍታሕ ስምዕ ሰላም ተገይሩ ዘሎ ዝበለ ጀነራል ታደሰ ወረደ ብዛዕባ ምፍታሕ ዕጥቂ ሰራዊት ትግራይ ኣመልኪቱ ዘስምዖ ዘረባ ድማ ፍሉይ ኣጀንዳን ቆላሕታን ረኺብሎም እቲ ሓደ ስምዕ ዝተገብረሉ ተኹስ ደሞ ባልዩ ብጭቡጥ ድማ ደው ኢሎም እዚ ስምዕ ሰላም ብክልቲኡ ወገን ንሰላም ዘሎ ቁርጸኝነት ዝተረኣየልዮም እቲ ኩናት ደው ክብል ኣብ ክልቴና ድሌት ነይሩ እቲ ስምዕ ሰላም ህዝቢ ኢትዮጵያ ህዝቢ ትግራይ ድማ ብፍላይ ዝደልይዎ እዩ ዝብላ ነጥብታት ካልኦትን ዘለዓለ ወዲ ወረደ ኣብ ስምዕ ሰላም ዝተራኸብና ብቐጥታ ነቲ ኩናት ንመርሖ ዝነበርና ኢና ናይቲ ኩናት ሳዕቤንን ዘብፅሖ ጉድኣትን ብጭቡጥ እንፈልጥ ኢና ድማ ክብል ተዛሪቦም ኣብ ኣድላይነት ስምዕ ሰላም ምስ ህዝብን ሰራዊትን ምርዳእ ይግበራሉ ዝበለውን ኮይኑ እቲ ስምዕ ንኽትግበር ብወገንና ክንገብሮ ዝግባኣና ንገብር ኣለና ብኻሊእ ወገን ዘለውን ተማሳሊ ተግባር ከም ዝፍጽም እምነትና ይክብል እዩ ሓቢሮም ተኽሲ ናብ ዘይብሉ ፖለቲካ ንምስጋር እዩ ዝስራሕ ዘሎ ዝበለ ጀነራል ታደሰ ወረደ እቲ መስርሕ ዝተፈለየ ኩነታትን ጥንቃቐን ዝሓትት እዩ አንቀፍቀፍ ከጋጥም ይኽእል እዩ ነዚ ዝፈትሕ ኣንፈት ድማ ንኽተል ኣለና ክብል እዩ ተዛሪቦም እቲ ስምዕ ድሕንነት ህዝቢ ትግራይ ኣብ ሕቶ ዘየእቱን ዘላቕ ሰላም ዘምጽን ክኸውን ሰራዊት ኤርትራን ዕጡቓት ኣምሓራን ሕጂ እውን ህዝብና የጋፍዕዎ ኣለዉ ሃፍቱ ንብረቱን ቅርስታቱን ይዘርፍዎ ኣለዉ ነቲ ኣብ ህዝብና ዝፍጸም ዘሎ ግፍዕን ጨፍጫፍን ንምፍታሕ ቀልጢፍና ናብ ተግባር ክንኣቱ ኣለና ብማል ድማ ሰራዊት ትግራይ ኣብ 3 መዓልቲ ውሽጢ ዕጥቁ ንኽፈትሕን ከም ዝስራሕ ኣንፈት ይብሎም መንግስቲ ኢትዮጵያ ድማ ነቲ ሓደጋ ክከላኸል ሓላፍነት ወሲዱሎ ዝበለ ኮይኑ ህዝቢ ትግራይ ናይ ባዕሉ ሕቶ ስለ ዝኾነ ብቐረባ ክከታተልን ንጡት ተሳትፎ ክህልዎን ይግባእ ክብል እዩ ኣተሓሳሲቦም ካብዚ ብተወሳኺ ድማ ትግራይ ናይ ባዕላ ድሕንነት ከድልያ እዩ ፖሊስ ፍሉይ ሓይሊ ምልሻ ዕጥቂ ክህልዎ እዩ ስለዚ ናይ ሰራዊት ዕጥቂ እምበር ናይ ህዝቢ ትግራይ ዕጥቂ ኣይፍታሕን ዝብል ዘረባ እውን ኣስሚዑሎ ጀነራል ታደሰ ወረደ ፕሬዝዳንት ነበር ናይጄሪያ ኦሉሴጉን ኦባሳንጆ ምስ ኣብይ ዝነበሮ ሽርክና ኣግሂዱም ድሕሪ ምጅማር ኩናት ዘርኢ ምጽናት ትግራይ ብዕልም ጅማሩ ብቐንዲ መሻርክቲ ኣብይ ኣሕመድ ዝኾነ ብኮሚሽነር ሕብረት ኣፍሪካ ሙሳ ፋቂ መሐመድ ልኡኽ ቀርኒ ኣፍሪካ ክኸውን ዝተመዘዘ ነበር ፕሬዝዳንት ናይጄሪያ ኦሉሴጉን ኦባሳንጆ ኣብይ ኣሕመድ ጀመሮ ጆኖሳይዳዊ ኩናት ትግራይ ኣጠናኺሩ ክቕጽል ብዝተፈላለየ መንገዲ እናሰርሐ መጽኡ ብፍላይ ጉዳይ ኣፍሪካ ብኣፍሪካውያን ዝብል ሽፋን ኣብ ልዕሊ ህዝቢ ትግራይ ዝበጽሐ ተግባር ዘርኢ ምጽናት ማሕበረሰብ ዓለም ንኸይፈልጦን ኢሉ ንኸይእቱን ዋና ከውሉ ኮይኑ ኣገልግሉን የገልግልን ኣሎም ኢሉ ድማ ዜጋታት ሃገሩ ዝኾነ ህዝቢ ባያፍራ ዝወድአ ዝጨፍለቐን ናይ ናይጄሪያ ሃገር ወታደራዊ ጁንታ ፕሬዝዳንት ዝነበረ ቀታሊ ኦባሳንጆ እቲ ንትግራይ ዘዕነወ ናይ 2 ዓመት ኩናት ኣመልኪቱ ኣብ ዝሃቦ መደረ ብግልባጡ ንትግራይን ሕወሓትን ገበነኛ ክገብር ምስምዑ ንብዙሓት ዘገረመ ኣጀንዳ ኮይኑሎም ብሰንኪ ሕወሓት ኣብ ልዕሊ እዚ ሰሜን ዝወሰደቶ ስጉምቲ ኣብ ቀርኒ ኣፍሪካ ናይ ጸጥታን ኢኮኖምን ምዝባዕ ከም ዘምፀ ብምግላጽ ናይ ዝኹሉ መዘዝ ትግራይን ዝመርሓ መንግስቲ ውድብ ሕወሓትን ተሓተቲ ገይሩሎም ልዕሊ 600,000 ኣብ ትግራይን ዓፋርን ኣምሓራን ኦሮምያን ሓዊስካ ብድምር 1 ሚልዮን ህዝቢ ከም ዝሃለቐን ሰፍ ዘየብሉ ዕንወት ከም ዝበጽሐን ዝገለጸ ኦባሳንጆ ኣብ ልዕሊ ትግራይ ዝበጽሐ ጆኖሳይድ ዋላ ሓንቲ ብጭብ ክብል ኣይተረኣየን እኳ ዳኣስ መንግስቲ ትግራይ ዝተፈጠረ ጥፍኣት ተሓታቲ ከም ዝኾነ እቲ ዝበጽሐ ዕንወትን ጥፍኣትን ከምኡውን ኣብ ልዕሊ ትግራይ ዝበጽሐ እውን ካልኦት ሃገራት ዝሓወሰ ወራርን ብሰንኪ ሕወሓት ኣብ ልዕሊ ሰሜን እዚ መጥቃዕቲ ምፍጻሙ ክብል እዩ ናይ ኣብይ ኣሕመድን መዳኽርቱን ዘረባ كداغاغم استسمعم
እዚ ብደም ውጽዓት ባያፍራን ካልኦት ናይጄሪያውያን ዝጠልቀን ርእሲ ኣፍሪቃ ውልቀ መልእኽቲ ዝኾነን ኣብ ኣፍ ሞት ዝርከብ ኦሉሴጉን ኦባሳንጆ ዕላሙ ከምታ ኣብ ናይጄርያ ኣብ ልዕሊ ደቂ ባያፍራ ዝፈጸመ ዓይነት ፍጻመ ንምትግባር ኣብ ጎኒ ኣብይ ኣሕመድን ካልኦት መሻርክቲ ሃገራትን ኣካላትን ይሰርሕ ምንባሩ ብቁሉዕ ኣክሂድሎም። እዚ ሓደ እግሩ ኣብ ሞት ዝርከብ ሽማግለ ኦባሳንጆ ንባዕሉ 3 ሚልዮን ባያፍራውያን ብምጭፍጫፍ እቶም ዝተረፉ ድማ ኣብ ዘለኣለማዊ ባርነትን ጭቆናን ብምእታው ዝፍለጥ ጆኖሳይደር ኮይኑ ኣብ ልዕሊ ትግራይ ዝበጽሐ ጽንተት እውን ልክዕ ከምቲ ንሱ ዝገበሮ ምእንታን ሃገራዊ ሓድነት ዝተወሰደ ጉቡእ ስጉምቲ ገይሩ ክቆጽር ምጅማሩ ንብዙሓት ዘደንጽዎ ኮይኑሎም። ኦባሳንጆ ኣብ ጎኒ ኢትዮጵያ መማኸሪ ኮይኑ ከም ዝሰርሕን እቲ ኣብ ልዕሊ ባያፍራውያን ተፈጺሙ ዝተባሃለ ናይ ክባን ዕጽዋን ስልቲ ኣብ ኢትዮጵያ ንኽፍጸም ዝድግፍ ዝጸንሐ ምዃኑን ድሕሪ ስምምዕ ፕሪቶርያ መንግስቲ ትግራይን ኢትዮጵያን ግልጽ ገይርዎሎም። ብሽፋን ኣሸማጋልነት ናብ መቐለ 10 ግዜ ኣብ ዝተመላለሰሉ እዋን እውን መራሕቲ ትግራይ ብድሮንን ካልኦት ሽርሕታትን ክቕተሉ ዝከኣሎ ገይሩን መንገዲ ጥፍኣት ምኽፋቱን ዝዝከር እዮም። ኣብ መንጎ ኣዘዝ ሰራዊት ስርዓት ህግደፍ ዝተፈጠረ ምክፍፋል ተጠናኺሩ ከም ዝቐጸለ ተሓቢሩ። ድሕሪ ምፍራም መንግስቲ ኢትዮጵያን መንግስቲ ትግራይን ውዕል ሰላም ፕሪቶርያ ኣብ ልዕሊ ኤርትራ ክግበር ትጽቢት ዝግበረሉ ጸቕጢ ማሕበረሰብ ዓለም ብፍላይ ድማ ናይ ሕቡራት መንግስታት ኣሜሪካ ኣብ ስልጣንን ኣዘዝ ሰራዊትን ጭፍራይ ስርዓት ኢሳያስ ኣፈወርቂ ምክፍፋል ይፈጥር ከም ዘሎ ተገሊጹ። እቲ ምክፍፋል ኣብ ኩናት መቕጻልን ዘይመቕጻልን እንትኸውን ብዛዕባ ምንጋር መርዲ ኣብ ዘይምልከቶም ኩናት ትግራይ ዝሓለቑ ማዕልያ ዘይብሎም ወታደራት ኤርትራ እውን ካልእ ተወሳኺ ርእሲ ሕማምን ጠንቂ ምክፍፋል ላዕሎት መራሕቲ ህግደፍን ኮይኑሎ ክትብል ኣሰና ካብ ኣስመራ ዝረኸበቶ ሓበሬታ ብምጽራሕ ገሊጻላ። ብፍላይ ላዕሎት ኣዘዝ ሰራዊት ገሊኦም ሰራዊትና ካብ ትግራይ ከይወፀ ስዋኣትን ስድራ ቤታት ብወግዕ ንንገር ክብሉ ከለዉ ገሊኦም ድማ ኣብ ዘይተወደአ ኩናት ስለ ዘለና ንጽናሕ ዝብል መርገጽ ከም ዝሓዝዩ ተሓቢሩ ዝነሄም። እቶም ዝርዝር ስዋኣትን ስድራ ቤታት ሕጂ ንንገር ዝብሉ ብጸቕጢ ኣሜሪካ ካብ መሬት ትግራይ እንተወፂና ሰራዊት በኣካልን ብስልክን ናብ ስድራን ህዝብን ክበጽሕ ስለ ዝኽእልን እዚ እንትኾይኑ ድማ ሚስጥር ክዕቀብ ስለ ዘይኽእል ምስቲ ዘሎ በዝሒ መስዋእቲ ኣብ ህዝቢ ከቢድ ናዕቢ ከስዕብ ይኽእል ዝብል ሓሳብ ዘቕረቡ እንትኸውን በትኻልእ ገጽ ንመርገጽ ውልቀ መላኽ ኢሳያስ ደጊፎም ኩናት ክቕጽል ድሌት ዘለዎምን ብዝተፈላለየ ሜላ እቲ ናይ ሰላም ስምምዕነት ክተዓናቐፈሉ ዝኽእል መንገዲ ክንፈጥር ኢና። ስለዚ ንጸመም ዝርዝር ኣስማት ስዋኣት ከይነገርና ዓቕሊ ንግበር ነገራት ክቕየረልና እንተኽኢሉ ምስ ዓወታ ዛሚድና ስም ዝርዝር ስዋኣት እንተንነግር ተመራጺ ዝብሉ ምዃኖም ንምፍላጥ ተኻኢሎም። በዚ ዘይምስምማዕ ኣብ መንጎ መራሕቲ ስርዓት ህግደፍ ድማ ብዙሓት ኣመሓደርትን ኣዘዝትነት ትርጉም ኣልቦ ሂወት ኣሽሓት ኤርትራውያን ዝህለቐ ኩናት ብምቅዋሞም ይእሰሩ ከም ዘለዉ እዩ ተሓቢሩ ዘሎም። ብሓይልታት ጽንተት ኣብ ልዕሊ ህዝቢ ትግራይ ዝተኣወጀ ቁሉዕ ወራር ማሕበረሰብ ዓለም ክፈልጦን እቲ ዝተፈጸመ ጆኖሳይድ ዓለም ብስሙ ክጽውዖን ዲያስፖራ ትግራይ ድምፂ ህዝቦም ኮይኖም እናካየድዎ ዝመጹን የካይድዎ ዘለውን ቃልሲ ልዑል ምዃኑ ዋዕሮታት ዲያስፖራ ትግራይ ገሊጸን። ኣብ ውሽጢ እንደገን ዝርከብ ህዝቢ ትግራይ ሓድነቱ ኣስጢሙ ሳላ ዘካየዶ ቃልሲ ኣብዚ ብርኪ ምብጽሑን እተን ኣባላት ዲያስፖራ ዝሓበራ ኮይነን እቲ ዝተበጽሐ ስምዕ ሰላም ናብ ተግባር ክሳብ ዝሽረፈ ተጠናኺሩ ክቕጽል ከም ዝግባእ ተሓሳሲበን። ንዝሓለፉ 2 ዓመታት ህዝቢ ትግራይ ኣብ ዕጽዋን ክባን ኮይኑ ብሓይልታት ጽንተት ክጸንት እንትፍረደሉ ዲያስፖራ ትግራይ ድማ ድምፂ ህዝቦም ኮይኖም ዝገብርዎ ዝነበሩ ኩለ መዳያዊ ምኽት ዝለዓለ ምንባሩ እውን ገሊጸን። እቲ ዲያስፖራ ዘካይዶ ዝነበረ ቃልሲ ዕዉትን ፈታንን እኳ እንተነበረ ኩሉ ዲያስፖራ ትግራይ ሳላ ሓድነቱ ኣስጢሙ ከም ንህቢ ዓሲሉ ዝተቃለሰ እቲ ቃልሲ ዕውት ምንባሩ እዩ ተገምጊሙ። እቲ ሕጂ ተበፂሑ ዘሎ ስምምዕ ሰላም ውፅኢት ቃልሲ ህዝቢ ትግራይ ዝበላተን ኣባላት ዲያስፖራ ሕጂ እውን እቲ ስምምዕ ሰላም ረብሓን ባህግን ህዝቢ ትግራይ ብዘረጋግጽ መልክዑ ቃልሲ ዲያስፖራ ዝያዳ ተጠናኺሩ ይቕጽል ከም ዘሎን ሓቢረን። ብፍላይ ተሓታትነት ምርጋጽ ድማ ዝያዳ ሓድነትካ ኣስጢምካ ምቅላስ ይጠልብ ክብላ መልእኽተን ኣመሓላሊፈን። ሓደ 31 ደቂ ኣንስትዮ ዝዓመፀ ሰብ ድሕሪ 40 ዓመት መንነቱ ተፈሊጡ። እዚ ዜና ካብ ኣውስትራልያ ዝተረኸበ እንትኸውን ፖሊስ ኣውስትራልያ መንነት እቲ ከተማ ሲድኒ ንልዕሊ 3 ዓሰርተታት ዓመታት ዘሸበረ ተኸታታሊ ዓማጺ ደቂ ኣንስትዮ መን ምዃኑ ከም ዝፈለጠ ገሊጹሎም። እዚ ናይ መጀመርታ መጥቃዕቱ ካብ ዝፈጸመሉ እዋናት ሒዙ ንኣስታት 40 ዓመታት ከይተፈለጠ ዝጸንሐ ውልቀ ሰብ ኪት ሲምስ ዝበሃል ኮይኑ ካብ 1985 ቋጽራ ፈረንጂ ሒዙ ክሳብ 2001 ደቂ ኣንስትዮ ናብ ገዝአን እናኣተወ ወይ ድማ ንኣካላዊ ምንቅስቓስ ንጉያ ኣብ ዝወጻሉ እዋን ተኸታቲሉ ከም ዝዕምፀን ፖሊስ ሓቢሩ። መርመርቲ ትገበን መጀመርታት ዓመጽ ደቂ ኣንስትዮ ብዝተፈላለዩ ሰባት ከም ዝተፈጸሙ ይኣምኑ ምንባሮም ዝተገለጸ ኮይኑ ዳሓራ መወዳእታ ብዝተገበረ ብቴክኖሎጂ ዲኤንኤ ዝተሓገዘ ምርመራ እቲ ፈጻሚ ሓደ ውልቀ ሰብ ምዃኑ ፖሊስ ሓቢሩሎም። ይኹን እምበር እቲ 31 ደቂ ኣንስትዮ ዝዓመፀ ስምስ ዝተባሃለ ውልቀ ሰብ
ኣብ መበል 66 ዓመቱ ቀዲሙ ምማቱ ተገሊጹ ኣብ ዝተፈላልየ እዋን ቦንዲ ቢስት ወይ ድማ ትራክሱት ሬፒስት ተባሂሉ ዝፍለጥ ሲምስ ንመጀመርታ ግዜ መጥቃዕቲ ዝፈጸመ ኣብ ገማግም ባሕሪ ኣብ ዝርከብ ከባቢ ክሎቬሊ ኣብ 1995 ቋጽራ ፈረንጂ ነይሮም ናይ መወዳእታ መጥቃዕቱ ድማ ኣብ ጥቓ መንበሪኡ ኣብ ዝርከብ መካነ መቃብር ኣብ 2001 ቋጽራ ፈረንጂ ምፍጻሙ ተረጋጊጹ ኣብቲ እዋን ነፍሲ ወከፍ ፍጻመ ብውልቀይ ምርመራ እኳ እንተነበረ ፖሊስ ግን ኣብ 2000ታት ከራኽብዎም ጀሚሮም ካብ 12 ግዳያት ዝተወሰደ ዲኤንኤ ተማሳሊ ኮይኑ ካልኦት 19 ፍጻመታት ድማ ምስ መጥቃዕቲ ዝፈጸመሉ ኣገባብ ዝሰማምዑ ምዃኖም ተረጋጊጹ እተን ካብ 14 ክሳብ 55 ዓመት ዝዕድሚአን ደቂ ኣንስትዮ ኩለም ብዛዕባ መጥቃዕቲ ዝፈጸመ ሰብ ተማሳሊ መግለጺ ዝሃባ ኮይነን ቁመቱ ካብ 160 ክሳብ 180 ሴንቲሜትር ጸሊም ቆርበት ቡናዊ ዓይንን ገፊሕ ኣፍንጫን ነይርዎ ይብላ ገጹ ሸፊኑ ከም ናይ ጉያ ቱታ ቆቢዕ ዘለዎ ጎልፎ ወይ ድማ ሓጺር ስረ ኩዕሶ እግሪ ዝኣመሰሉ ንቡር ክዳውንቲ ክደን ከም ዝነበረን ነተን ደቂ ኣንስትዮ ድማ ብኻራ የፈራርሐን ወይ ድማ ካራ ከም ዘለዎ ከም ዝኣምና ይገብረን መንባሩን ይገልጻ ኣብ 2019 ቋጽራ ፈረንጂ ግን መርመርቲ እቲ ጉዳይ ኣብ ዳታቤዝ ፖሊስ ዝሰማማዕ ስድራቤታዊ ዲኤንኤ ረኺቦም እዚ ድማ ቁጽሪ ጥርጡራት ናብ 324 ሰባት ክንኪ ገይርዎ እዩ ካብ ሲምስ ብዝወሰድዎ ሳምፕል ወይ ድማ ቀምሶ ምስተን ኣብ ደቂ ኣንስትዮ ዝተረኸበ ዝሰማማዕ ኮይኑ ከም ዝረኸብዎን በዚ እውን ንሱ ምዃኑ ክፈልጡ ከም ዝኽኣሉን ተገሊጹ ስድራቤትን ፈተውትን ሲምስ ኣዝዩ ዝፍቶ ኣቦ ሓጎን ኣባል ማሕበረሰብን ነይሩ ክብሉ ከም ዝገልጽዎ ጸብጻባት ማዕኸናት ዜናት ሃገር ድማ ኣቃሊሐን ይኹን እምበር እዚ ተግባር ከም ዝፍጽም ስድራቤቱ ኮነ ካልእ ማሕበረሰብ ዝጥርጥር ከም ዘይነበረ እዩ ተሓቢሩ ዘሎ ምርማር ናይቲ ገበን ምስ በዓልቲ ቤቱ ተራኺብና ፍጹም ሰንቢዳ ክብል እውን ንዘ ዴይሊ ቴሌግራፍ ተዛሪቦም እቲ ገበን ዝፈጸመ መንነት ዋላ እኳ እንተተፈለጠ ብሰንኪ ሞቱ ተወሳኺ ሕጋዊ ስጉምቲ ክውሰድ ከም ዘይኽእል ነተን ግዳያት ገሊጾምሎን እዮም ክትብል ዘ ቴሌግራፍ ጸብጺባላ ማርከስ ክቡራትን ፍትዋትን ተኸታተልቲ ቀዳሞት ሚድያ ነስሓት ዘዳልናልኩም ዜናታት እምበር ነዞም ክትሰምዕዎም ዝጸንሕኩም ይመስሉ ነይሮም ካልኦት መልስና ክሳብ ንራኸብ ሰላም እናበልና ንቻነልና ሓደሽቲ ዝኾንኩም ላይክ ሰብስክራይብ ሼርን ክትገብሩ ክነጽኻክር ንፈቱ ሰሰናይ ናዓኹም